ፋሚሊ ካብ 10 ህንደይ ኢኹም? ሎማዓንቲ ወሰንቲ 10 ሕቶታት ሒዘልኩም መፂአ ኣለኹ። ህንደይ ዝኣክል ኢኹም ተመሓይሹ ኣለኹም? ህንደይ ዝኣክል ትጉብዙ ኣለኹም? ኢንግሊሽኩም ኣብ ምንታይ ደረጃ እኒኦ ፖም ፋሚሊ? ሶ ናይ ሎማዓንቲ ሕቶና ብጣዕሚ ወሰንቲ እየን። ንቢግነር ክላስ ይኾና እየን፣ ንጀመርቲ፣ ንኣድቫንስ፣ ንኩሉ ዝኾና እየን። ሬዝ እና ራይዝ እንታይ ኣፈላላይ? ሌይ እና ላይ እንታይ ኣፈላላይ ፖም ፋሚሊ? ብሪንግ እና ቴክ። ብጣዕሚ ደስ ዝብል ሕቶታት እዩ ፖም ፋሚሊ። መጨረሻ ኣብ ኮመንት ለግንኹማ ውፅኢት ልመለስኩሞን መልስታት ተቕምጡለይ ኢኹም ፖም ፋሚሊ። Are you ready? Are you ready? So let's get started. ንጀምር። ወይ ፖም ፋሚሊ፣ ሶ ከዚ ሓሙሽተ ኢና ክንርኢ። እዘን ሓሙሽተ እዚአን ንእሽተን ቅልል ዝበላ እየን። ፅንሕ ኢልና ሓሙሽተ ካብዚአን ንእሽተን ቅልል ዝበላ ክንርኢ ኢና። ሶ ኣነ ከንብበልኩም እየ። I'll give you 1 minute፣ 2 ደቂቃ ክህበኩም እየ፣ ትምልሱ ኢኹም። ካብኡ ቀፂልና ብሓደ ኤክስፕሌን ክንገብሮ ኢና ማለት እዩ ፖም ፋሚሊ። So are you ready? ኣይ፣ so let's get started. ናይ መጀመርያ ሕቶ እንታይ ትብላ? Please bring this over there. Please take this over there. So ፖም ፋሚሊ፣ ብሪንግ ዲና ንብል ወይስ ቴክ? Please bring this over there or please take this over there. መልሳ ኣየናይ እያ ፖም ፋሚሊ? ብሪንግ ድያ ወይስ ቴክ እያ? ያ ኣብ ኮመንት ፅሕፍዋ ኣለኹም። So did you hear that sound? Did you hear that sound? Or did you listen that sound? Did you listen that sound? Did you listen that sound? ፖም ፋሚሊ፣ ኣየናይ እያ መልሳ? ሂር ድያ ወይስ ሊስን? ኣይ፣ ኣብ ኮመንት። እዋይ፣ ሳልሰይቲ፣ please remember me to call Aaron. Please remember me to call Aaron. Please remind me to call Aaron. ኣየናይ እያ መልሳ ፖም ፋሚሊ? ሪመምበር እና ሪማይንድ ኣፈላላይ እንታይ እዩ? ሪመምበር መዓዝ ኢና ንጥቀመሉ? ሪማይንድ መዓዝ ኢና ንጥቀመሉ? ሂር መዓዝ ኢና ንጥቀመሉ? ሊስን መዓዝ ኢና ንጥቀመሉ? ብሪንግ መዓዝ ኢና ንጥቀመሉ? ቴክ መዓዝ ኢና ንጥቀመሉ? ኣዋይ፣ so ራብዓይ፣ I need to say you something important. I need to say you something important. Or I need to tell you something important. መልሳ ኣየናይ እያ ፖም ፋሚሊ? ሰይ ድያ ወይስ ቴል እያ? ኣዋይ፣ እዚኣ ኣብ ኮመንት። I need to say something important ዲኹም ትብልዎ ሓደ ሰብ ወይስ I need to tell something important? ኣብ ኮመንት ፅሕፉ ኣለኹም ፖም ፋሚሊ። ሓምሸይቲ፣ I can't, I cannot. So I can't find my keys anywhere. Or I can't look my keys anywhere. I can't look my keys anywhere. እንታይ እያ መልሳ ፖም ፋሚሊ? So 1 ደቂቃ ክህበኩም እየ ፖም ፋሚሊ፣ መልሲ ኣቕምጡለይ። ፅንሕ ኢለ ኣነ ባዕለይ ብደንቢ ገይረ ኤክስፕሌን ገብረልኩም እየ። ካብ ከዚ ምንም ዓይነት ጌጋ ዝበሃል ኣይህልየኩም እዩ። ኣጠቃቅማ ብሪንግ፣ ኣጠቃቅማ ቴክ ብደንቢ ገይረ ከረድአኩም እየ። ሂር እና ሊስን ኣፈላላይ እንታይ እዩ? ዋይ፣ ሪመምበር እና ሪማይንድ፣ ሰይ እና ቴል፣ ፋይንድ እና ሉክ ክንርኢ ኢና። ቀፂልና ካብዚአን ቅልል ዝበላ ሓሙሽተ ሕቶታት ክንርኢ ኢና ማለት እዩ ፖም ፋሚሊ። ሰላማት ደቂ ዓበይቲ፣ ሎማዓንቲ ብቕልል ዝበለ ኤክስፕሬሽናት መፂና ኔና። Let's dive in. The first one፣ ኢድካ ምጥማር ብእንግሊዝኛ እንታይ ይበሃል? ኢድካ ምጥማር፣ I crossed my arm. I crossed my arm ተለ ኢደይ ጠሚረ እኒአኹ ማለት እዩ። The second one፣ ዓይንኻ ምሕሳይ ብእንግሊዝኛ እንታይ ይበሃል? ዓይንኻ ምሕሳይ ብእንግሊዝኛ፣ rub my eyes. I rubbed my eyes ተለ ዓይነይ ሓስየ ማለት እዩ። And the third one፣ ምምሻጥ ጨጉርኻ እንታይ ይበሃል? ምምሻጥ ጨጉሪ፣ I combed my hair ተለ ጨጉረይ መሺጠ እኒአኹ ማለት እዩ። And the fourth one፣ ኢድ ከምዚ ምግባር እንታይ ይበሃል? እዚ እዚኣ ማለት ድማ wave my hand, wave my hand. I waved my hand ኢለ ኢደይ ከምዚ ገይረ እኒአኹ ማለት እዩ። And the fifth one፣ ርእሲ ምሕኻኽ ብእንግሊዝኛ እንታይ ይበሃል? I scratch my head. I scratch my head ኢለ ርእሰይ ሓኺኸ ማለት እዩ። Don't forget to like, guys. Ponta. Hello, Pont family. So today I come up with advanced English versus basic English. The first one is I feel sad. I feel blue. My mistake. My bad. No idea. No clue. I understand you. I feel you. Till next time, Pont out. እዋይ ፖም ፋሚሊ፣ ሶ ኣብ ኮመንት መሊስኩም ኢኹም። ከዚ መልሲ ትኽክል ድዩ ጌጋ ድዩ ብሓደ ኮይና ክንሪኦ ኢና ማለት እዩ። ሶ ኣብዚ ክልተ ነገራት እኒኡና፣ ብሪንግ እና ቴክ ኣፈላላይ እንታይ እዩ? ሶ መብዛሕትኡ ግዜ ብሪንግ ትብል ተለኹ move something forward እዩ፣ ናብ ቅድሚት እዩ። ብሪንግ ማለት ምምፃእ እዩ። ዋይ፣ ቴክ ትብል ተለኹ ግን ምውሳድ እዩ። Move something away ማለት እዩ። Away ምርሓቕ እዩ። ዋይ፣ ቴክ ተይልኩም ዝኾነ ነገር ውሰዶ ማለት እዩ። ብሪንግ ተይልኩም ግን ኣምፅኦ እዩ። ዋይ፣ ከዚ ሞባይል ይምፀለይ ክብሎ ተኮይኑ ሓደ ሰብ bring my cell phone ኢሉ ኣለኹ። ዋይ፣ bring my cell phone። ማይ ይምፀለይ፣ bring me water, bring me water. So ብሪንግ ማለት እንታይ ማለት እዩ ዝኾን ኣሎ? ምምፃእ እዩ። ዋይ፣ move something forward፣ ናብ ቅድሚት እዩ ዝኾን ኣሎ። ቴክ ለለ ምርሓቕ እዩ ዝኾን ኣሎ። ቴክ ኣርሕቆ ኢለካ ኣሎ። Right? Move something away ማለት እዩ። እዚአን ክልቲአን ኣፈላላይ ክንፈልጠን ኢና። Right? So take this ቴሌኩም ውሰዶ እዚ ማለት ኮ። Right? Take my pen. Right? ስክሪፕቶ ውሰዶ። Take the water. Take the food. Right? ውሰዶ እዚ ምግቢ፣ ውሰዶ እዚ ማይ ልማል ኣክሊ። Take ትለና ተሎ ካባና ዝኾነ ነገር ትውሰድ ተሎ ማለት እዩ። Take away ምርሓቕ እዩ። Bring ምምፃእ እዩ ኢለኩም ኣለኹ። Right? So bring. Right? Bring it to me ተልኩም ከዚ እንታይ ማለት እዩ ፖም ፋሚሊ? Bring it to me. Yeah, bring it to me. There is a music. Bring it to me ትብል ኣምፀለይ ማለት እዩ። Bring it. Right? Bring it ኣምፀለይ። Right? Take this ኣርሕቐለይ። Right? Take this ውሰዶ ማለት ኣክል። So ኣብዚ እንታይ እኒና ፖም ፋሚሊ ሪኢኹም ተንኩም over there. There ማለት እንታይ ማለት እዩ? ኣብቲ ልየ ማለት ወዶ። So ኣብቲ ልየ ክኾን እንተኮይኑ ሲ ሓደ ነገር ኣብ ልየ ዘሎ ነገር ካባኻ ትርሕቕ ተሎ እዩ። So please take this over there. Please take this over there. Right? በጃኻ እዚ ነገር እዚ እንታይ ግበሮ? ላፍቲ ውሰዶ ማለት እዩ። Please take this over there. Right? ስክሪፕቶ ክኾን ይኽእል እዩ፣ could be trash፣ ዝኾነ ነገር ካብዚ ውሰዶ ክትብሎ ተኾንኩም please take this over there. Please take this over there. Here ተትኾን ነይራ፣ over here ተትኾን ነይራ ፖም ፋሚሊ፣ እዚኣ here ተትኾን ነይራ እንታይ ንብል ነርና? Bring ኢና ንብል ነርና። So please bring this over here ተለ እቲ ነገር እቲ ሲ እንታይ ግበሮ? ኣምፀለይ ኢላ እየ። Please bring over here ኣምፀለይ። Right? So here ተኮይኑ ኣብዚ እዩ። So ኣብቲ ልየ ዘሎ ነገር ላባኻ ትመፅእ ተሎ bring ይበሃል። ኣባኻ ዘሎ ነገር ላብ ካሊእ ትኸተሉ take ይበሃል። Right ፖም ፋሚሊ? So please take this over there. Please take this over there. So መልሳና እዚኣ እንታይ እያ ትኾንላ? Take እያ ትኾንላ። Take ኢልኩም ተመሊስኩም ፖም ፋሚሊ ትኽክል ኢኹም ማለት እዩ። Right? So take ኢልኩም ተመሊስኩም ፖም ፋሚሊ ትኽክል ኢኹም። So please take this over there. Please take this over there ንብለና። ካልኣይ ሕቶ። Question number 2. Did you hear that sound or did you listen that sound? ፖም ፋሚሊ፣ hear እና listen እንታይ ኣፈላላዩ? Hear and listen. So መብዛሕትኡ ግዜ hear ትብል ተለኻ መንነቱ ለይትፈልጦ ዓይነት ድምፂ ትሰምዕ ተለኻ hear ትብል ኣለኻ። Listen ምድማፅ ማለት እዩ። Listen ክልቲኦም ምስማዕ ልማል ኣክል እዩ። እዚ listen ትብል ተለኻ ግን ምድማፅ። Right? Listen to me ኢና ንብል ኩሉ ሻዕ ለለ። Listen ተኮይኑ እንታይ ይኾን ፖም ፋሚሊ? To ኒኣታ እያ። ከይትርስዕዋ እዚኣ፣ to ኒኣታ እያ። So listen to me ኣዳምፀኒ፣ ስምዐኒ። Listen to the music፣ ነዚ ሙዚቃ እንታይ ገበሮ? ስምዐዮ፣ ኣዳምፆ። Listen to the music. Right? እዚ ሙዚቃ ኣዳምፅ፣ ስማዕ ልማል ኣክል። So did you hear that sound? Did you hear that sound? So ለይፍለጥ ዓይነት ድምፂ፣ ማንነቱ ለይፍለጥ ዓይነት ድምፂ ትኾን ተሎ hear ኢና ንብል። Right? Listen ትብል ተለና ግን ብትኽክል ናመን ድምፂ ምዃኑ፣ እንታይ ዓይነት ድምፂ ምዃኑ ወይ ኣዳምፀኒ ክንብል ትደሊ ተለና listen ኢና ንብል። So that sound ኢልና እዩ፣ እንታይ ዓይነት ድምፂ ምዃኑ የፈለጥናዮ። ከዚ እንታይ ኢና ንጥቀም ኣለና ፖም ፋሚሊ? Hear ኢና ንብል። So did you hear that sound? Did you hear that sound? እዚ ድምፂ ሲ ሰሚዕኻዮ ዲኻ? ዝኾነ ድምፂ ተሰሚዕካ ዶ? ይሰምዐኒ እወ፣ ዝኾነ ነገር እኒኦ፣ ዝኾነ ድምፂ ሰሚዐ እየ። ዝኾነ፣ right? ማንነቱ ለይፍለጥ ድምፂ ትኾን ተሎ hear። ብደንቢ ነዳምፆ፣ ዝሰማዕናዮ፣ ዝተረዳእናዮ ዓይነት ድምፂ ትኾን ተሎ listen ንብል ኣለና ፖም ፋሚሊ። It's very easy, right? So did you hear that sound? Did you hear that sound? እዚ ድምፂ ሰሚዕኻዮ ዲኻ? So listen እንታይ ኢለኩም ነይሩ ፖም ፋሚሊ? To ኒኣታ። Right? Listen to me, listen to the music, right? So that's how you need to use it. So listen ትብል ተለና to ልብል preposition እዩ። Question number 3, ሳልሳይ ሕቶ። Right? Please remember me to call Aaron. Please remember me to call Aaron or remind. Remember እና remind እንታይ ኣፈላላዩ? ፖም ፋሚሊ፣ remember and remind. Remember ትብል ተለና ባዕልና ተስታውሰልና እዩ። Remember ኣነ ባዕለይ ተስታውስ ኣለኹ remember ይብለኹ። ሰብ ግን እዚ ነገር እሱ ከስታውሶ ተሓጊዝኒ remind ይብለኹ። Right? So ኣስታውሰኒ ክብለካ ተኮይነ ከዚ remind ይብለኹ። ምክንያቱም ናይኻ ሓገዝ የድልየኒ ኣነ ልከስታውስ፣ ልክዝክር እስኻ ተሓጊዝኻኒ remind። ባዕለይ ተስታውሰይ ግን remember። Right? I remember when I was a kid. I remember የስታውስ እየ ቆልዓ ሃለኹ። Right? I remember when I was grade 7፣ ሻብዓይ ክፍሊ ሃለኹ። I remember የስታውስ እየ ሻብዓይ ክፍሊ ሃለኹ። So ባዕለይ የስታውሰ። ሓደ ሰብ ግን ኣነ ልከስታውስ ተሓጊዝኒ፣ ተስታውስ ዲኻ ፖንት ልሃለና፣ ተስታውስ ዲኻ ኣዲስ ኣበባ ልሃለና ትብል ትኾን ግን ሓደ ሰብ ልከስታውሰካ ዝኾነ memory mention ትገብረካ ተሎ እንታይ ንጥቀም ኣለና? Remind። በቃ ሰብ ተስታውሰካ ተሎ remind፣ ባዕልኻ ኣስታዊስካ ትናገር ተለኻ remember። So please remember me to call Aaron. So please እየ ኣብዚ እንታይ ተጠቒመ እኒኹ? በይዛኻ እየ ዝጥቀም ኣለኹ please። So me to call Aaron፣ መን እዩ ከስታውሰኒ ኢሉ ጥይቕ ኣለኹ? ንኻሊእ ሰብ እየ ወዶ። ካሊእ ሰብ ሲ በይዛኻ ከስታውሶ ሓግዘኒ፣ ልክድውለሉ ንገረኒ፣ ኣቕሓ ኒያትንያ መፍትያ ትምለስ ዘለና ኣስታውሰኒ ኢኻ። Right? So remind me እየ ኣለኹ። ኣስታውሰኒ ክብል ተኾይነ ንሰብ remind me። Right? So please remind me to call Aaron። እዚኣ remind ተልኩማ ፖም family ትኽክል ኢኹም። Remind። So please remind me to call Aaron። በይዛኻ ንኣሮን ክድውለሉ ኣስታውሰኒ ኢኻ። Right? Remind me፣ ኣስታውሰኒ። Good ፖም family። So እዚኣ እንታይ ኢልና ኢና? Take ኢልና ኢና፣ hear ኢልና ኢና፣ remind ኢልና ኢና። So question number 4፣ I need to say you something important ዲና ንብል ወይስ I need to tell you something important? Say ና tell ኣፈላላይ እንታይ እዩ? Yeah ፖም family፣ so ኣብዚ say እና tell ኢና ነዋግዕ ኣለና። So tell ትብል ተለኹ I give information፣ ንሰባት ሓበሬታ ትነግሮም ተለኹ tell ይብል ኣለኹ። Say ትብል ተለኹ ግን ቃላት ከኣፈይ ትወፅእ ተለኹ I just say it, right? የውፅኦም ኣለኹ። ሰባት ይሰምዑ ኣለዉ ኣይሰምዑ ኣለዉ that's another thing, but ከኣፈይ ቃላት ትወፅእ ተለዉ ምንጋር እዩ። ክልቲኡ ምንጋር እንድዩ፣ ክልቲኡ ምንጋር ኮይኑ ኣብዚ tell ግን ትብል ተለኻ you give information፣ ንሰባት ኢኻ ትነግሮ ኣለኻ፣ ንሰብ directly ኢኻ ትነግሮ ኣለኻ፣ ሓበሬታ ኢኻ ትህቦ ኣለኻ። Right? Tell። Say ቃላት ከኣፍካ እዮም ይወፅእ ኣለዉ፣ ትናገሮም ኣለኻ ኢኻ። Right? ምንጋር say። Tell ምሕባር ነገር እዩ። ክልቲኡ ምንጋር እዩ እዚ፣ ግን tell ትብል ተለኻ information ሰብለስ እኒኤካ እዩ ምሳኻ። Right? So I need to say you something important ይኾና ንብል፣ እንታይ ኢና ንብል ፖም family? I need to tell። Right? Tell ሓበሬታ። So I need to tell you something important። ሓደ ዓብዪ ጠቓሚ ነገር ክነግረካ ይደሊ እየ ማለት እዩ። So I need to tell you something important። So I need to tell you something important፣ ደስ ዝብል ነገር ሓበሬታ ወይ ብጣዕሚ ጠቓሚ ዝኾነ ሓበሬታ ክነግረካ እየ ማለት እዩ። So tell ትብል ተለና giving information እዩ። Say ከኣፍና ምንጋር ቃላት ምውፃእ እዩ። ሰባት ለለይ ክሰምዑና ይኽእሉ እዮም፣ ግን ክናገር ንኽእል ኢና ማለት እዩ። Tell ግን ኩሉ ሻዕ ሰብ እኒኤና እዩ ዝሰምዐና። Right? Let me tell you ኢና ንብል። ከዚ ሓደ ሰብ ክነግረካ ክብል ተኾይነ let me tell you, let me tell you። Right? Say ማል እዩ። So I said ተይለ ኢለ ነይረ፣ ተናጊረ ነይረ። ዝሰምዐና ኣካል ክህሉ ይኽእል እዩ፣ ዘይሰምዐና ኣካል ክህሉ ይኽእል እዩ። ኣነ ግን ተናጊረ ነይረ እየ። Right? So tell inform ምግባር እዩ። Good ፖም family፣ ኩለን ዳርጋ መሊስኩሞን ኢኹም። እስቲ ሓምሸይቲ ንረእያ። I can't find my keys anywhere። So I can't find my keys anywhere ዲና ንብል ወይስ I can't look my keys anywhere? Alright, so find እና look እኒኤና ኣብዚ። ኩሉ ሻዕ find ትብል ተለና ፖም family to discover something ማለት እዩ። Discover ምግናይ፣ ዝኾነ ነገር ተግኒ ተለኻ find ኢኻ ትብል ኣለኻ። ረኺበ ኣግኒ ክትብል ተለኻ find፣ ምእላሽ ለ find ይልበሃል ወዶ። Look ኩሉ ሻዕ ምእላሽ እዩ፣ ምርኣይ እዩ። Look በይና ተኾይና ምርኣይ እያ ፖም family። So look for ተልና ምእላሽ እዩ ዝኾን። ትእልሽ ዘለኻ ዝኾነ ነገር look for ትብል ኣለኻ። Find ትብል ተለኻ ግን ምግናይ ለ ምእላሽ ለ ማለት እዩ። So I can't የግንኽዎ እዩ ቁልፈይ ሲ ኣብ ምንም ከግኒ ይኸኣልኩ እንደ ኢሉ ኣለኹ ወዶ። እዚ ቀጥታ ትርጉም እንታይ እዩ ዝኾን? ቁልፈይ ኣብ ምንም ክረኽቦ ይኸኣልኩ። So ኣብዚኣ እንታይ ኢለ ጥቀም ኣለኹ ፖም family? Find ኢለ ጥቀም ኣለኹ። Find ምእላሽ ምግናይ እዩ ወዶ። So I can't find my keys anywhere፣ ቁልፈይ ኣብ ምንም ቦታ ክረኽቦ ይኸኣልኩ። So I can't find my keys anywhere። So ፖም family፣ ሃምዛ ቅድም ኢለ ነገርኩም find ማለት to discover something፣ ሓደ ነገር ምርካብ ማለት እዩ። ኣሊሽኻ ምርካብ find ይበሃል ወዶ። Find ካሊእ ንምእላሽ ለ find ንብሎ ኢና። So ናዚ past tense found እዩ ዝኾን፣ found። Look ምርኣይ ማለት እዩ። Look ምርኣይ ምዕዛብ look። ካብኡ look for ተልና ለለ ምእላሽ። I'm looking for my cell phone ተለ ሞባይል ይእልሽ ኣለኹ። I'm looking for my pen ተለ እስክሪብቶይ ይእልሽ ኣለኹ ማለት እዩ። ኣብዚ ምዚ context ዝኸደልና find እዩ። So I can't find my keys anywhere፣ ቁልፈይ ኣብ ምንም ክረኽቦ ይኸኣልኩን። Right? So መልሰ ርእዮን ፖም family። መጀመርያ እንታይ ትኾንላ? Please take this over there። Please take this over there። Alright, please take this over there። እዚ ናብ ካሊእ ቦታ ውሰድለይ ማላኣክል። Right? So did you hear that sound? Did you hear that sound ኢና ንብል። ምክንያቱም hear ለይንፈልጦ ዓይነት ድምፂ ትሰምዕ ተለና hear ስለ ንብል። Alright, please remind me to call Aaron. Please remind me to call Aaron. ለኣሮን ክድውለሉ ኣስታውሰኒ። I need to tell you something important. I need to tell you something important. So I need to tell you something important ተይለኩም እንታይ ማለት እዩ ፖም family? Yeah, ብጣዕሚ ጠቃሚ ዝኾነ ሓበሬታ ክነግረካ ይደሊ እየ ማለት እዩ። What? I can't find my keys anywhere. I can't find my keys anywhere. ቁልፈይ ኣብ ምንም ክረኽቦ ይከኣልኹ። ፖም family፣ እዘን ሓሙሽተ ቀለልቲ እየን። I know መሊስኹመን ኢኹም መብዛሕትኹም። እስቲ ዘን ዝቕፅላ ሓሙሽተ ኸ፣ ዘን ዝቕፅላ ሓሙሽተ ኸ ትምልስወን ዲኹም? ፖም family፣ ዘን ዝቕፅላ ሓሙሽተ ክትምልስወን ዲኹም ኣይትምልስወን? ብሓደ ክንርኢ ኢና። Let's stay together. Hello ፖም family፣ ፖም School of Language and Tourism Institution ከም ንፈልጦ ብዩቱብ ቻናልና ፖም School of Language and Tourism Institution ልብል ቻናልና ንኣኹም ልዕሊ 100 ለሰናት ብብቑዓትን ብሉፃትን ዝኾኑ መምሃራንና ብእንግሊዝኛን ብፍሬንችን እናብፅሐ ፀኒሑ እዩ። ሕዚ ድማ እንቋዕ ካብ 2017 ናብ 2018 ብሰላም ኣብፅሐኩም ኣብፅሐና እናበልና ካብ ፖም School of Language and Tourism Institution ልብል ናብ English with ፖም family ልብል ስለ ዝቐየርናዮ ናብ ቻናልና ኣቲኹም ሰብስክራይብ ብምግባር፣ ላይክ፣ ሼር፣ ኮመንት ብምፅሓፍ፣ እዚ ለሰናት እዚ ድማ ንኣኹም ብቻ ለይኮነ ልጠቅም ንዕርኽትኹም ለክጠቕሞም ስለ ልኽእል ሼር እናገበርኩም ክበፅሖም ብምግባር፣ ኩሉ ሓበሬታ ንኸበፅሐኩም ድማ ናይ ቲክቶክ ኣካውንትና ፎሎ ምግባር ከይትርስዑ and be part of us. What up, Pom family? So today I come up with ways to say, "Let me know." The first one is inform me. The second one is get back to me. The third one is keep me in a loop. The last one is keep me informed. So Pom family, till next time, Pom out. Alright, ፖም family, so ሓሙሽተ ሕቶታት መሊስኹም ኢኹም። ከዚ ብምቕፃል ካልኦት ሓሙሽተ ንእሽተን ክልለለት እያ። ፖም family፣ ብዙሕ ቪድዮታት ርኢኹም ኢኹም፣ ብዙሕ ለሰን ተማሂርኩም ኢኹም። ብጣዕሚ ክቐለኩም እዩ ዘን ሕቶታት እዚአን። So እስቲ ንረአየን። ቁፅሪ 6፣ 7፣ 8፣ 9፣ 10። ከዚ ኣብ ኮመንት መልሱን። Alright, so did you look that movie last night ዲኹም ትብሉ ወይስ did you watch that movie last night? So look, watch፣ ልሙቪ ልፊልምታት እንታይ ኢና ንጥቀም? ቁፅሪ 7፣ can you borrow me your pen for a moment ዲኹም ትብሉ ወይስ can you lend me your pen for a minute? Can you lend me your pen for a minute ዲኹም ትብሉ ወይስ can you borrow me your pen for a minute? መልሲ ኣብ ኮመንት ፖም family። So please ኢልና እዚኣ ሪዋ ፖም family፣ ክልቴና እናበል እዚኣ ራይዝ እያ ትንበብ፣ እዚኣ ሬይዝ እያ ትንበብ ፖም family። So please raise your hand if you know the answer ዲኹም ትብሉ or please raise your hand if you know the answer? Put in the comments. ኣብ ኮመንት ፀሓፉለይ። Number 9, she wants to do her homework now ዲና ንብል or she wants to make her homework now? ኣብ ኮመንት፣ put in the comments. Alright, so number 10, when are you coming here ዲና ንብል ወይስ when are you going here? ፖም family, so እዚአን ሓንቲ 1 minute I'm gonna give you፣ 1 ደቂቃ ክህበኩም እየ ፖም family። ኣብ ኮመንት ሴክሽን መልሱለይ። I'll be back. Alright, ፖም family, so መልስኹም ኣብ ኮመንት ኣቐሚጥኩም ኢኹም ፖም family። ከዚ ብምቕፃል ብሓደ ኮይንና ክንምልሶ ኢና። Yeah, alright, so number 6፣ ቁፅሪ 6 እንታይ ትብላ? Did you look that movie last night or did you watch that movie last night? What's the answer? Yeah, ኣንሰሩ እንታይ እዩ ፖም family? Look እና watch መጀመርያ ኣፈላላይ እንታይ እዩ? Look ትብል ተለና to see directly using your eyes, right? ምርኣይ፣ ብቀጥታ ምርኣይ ለመልክት፣ naturally ምምልካት ልብል ትርጉም እኒኦ፣ right? ምምልካት ምርኣይ ልብል ትርጉም እኒኦ look። Watch ትኾን ተሎ መብዛሕትኡ ግዜ ረይ፣ watch ትኾን ተሎ ልተንቀሳቐሲ ነገራት watch ኢና ንጥቀም፣ ሙቪንግ ዝኾኑ ነገራት፣ ንኣብነት ልቴሌቪዥን፣ ልሙቪ፣ right? ናይ ቴክኖሎጂ ውፅኢታት ብዓይንና ንሪኦም watch ኢና ንጥቀም ኣለና፣ right? So did you watch that movie last night ኢልኹም ኣሎ። ምክንያቱም watch ንምንታይ ንጥቀመሉ ኣለኩም ፖም family? Yeah, ልሙቪ፣ ቴሌቪዥን፣ ብዓይንና ንሪኦም ልንቀሳቐሱ ነገራት ትኾን ተሎ watch ይበሃል ኣሎ። So the answer is watch. Did you watch that movie last night? Did you watch that movie last night ይኾን ኣሎ። Number 7, can you borrow me your pen for a minute ዲና ንብል ወይስ can you lend me your pen for a minute? Right, borrow እና lend ኣፈላላይ እንታይ እዩ? Yeah, so borrow ትብል ተለና ምልቃሕ ማለት እዩ። Lend ለምልቃሕ እዩ። ክልቲኡ ምልቃሕ እዩ። እዚ ግን ተለቅሐ ልብል ትርጉም እኒኦ። እዚ ኣለቅሐ፣ እዚ ኣለቅሐ ትኾንላ። Right? Lend ትብል ተለና ንሰባት ተለቅሖም ተለኻ lend ይበሃል። Borrow ካብ ሰባት ትወስድ ተለኻ። So ኣብዚኣ ርእዩ፣ borrow ትብል ተለና to take something temporarily ይኾን ኣሎ። Right? To take something temporarily። እዚ ግን to give something temporarily፣ ንግዜያዊ ነገር፣ ግዜያዊ ዝኾነ ነገር ትህቦም ተለኻ ንሰባት lend ይበሃል። Borrow ግን to take something፣ ካብ ሰባት ንግዜያዊ፣ ግዜያዊ ዝኾነ ነገር ትቕበል ተለኻ ምልቃሕ እዩ ክልቲኡ። እዚኣ ካብ ሰባት ትልቃሕ ተለኻ፣ እዚኣ ንሰባት ትልቅሕ ተለኻ። Lend ንሰባት ትልቅሕ ተለኻ፣ እዚኣ ካብ ሰባት ትልቃሕ ተለኻ። ከዚ ርኢ፣ can you lend me ተልኩሞ ክትበኒ ትኽእል ዶ? So እዚኣ እንታይ ኢለኩም ነይረ? To give something ወደ lend ማለት ትልቅሕ ተለኻ lend። So ተለቅሐኒ ትኽእል ዲኻ እስክሪብቶኻ ኢኹም ትብልዎ ሓደ ሰብ ወደ። So can you lend me your pen for a minute? Can you lend me your pen for a minute ንጥቀም ኣለና ማለት እዩ። Right? እስክሪብቶኻ ሲ ሓንቲ ግዜ ክትጥቀምላ ትፈቕደለይ ትኽእል ዶ? ልማል ኣክል lend። Alright, ፖን ፋሚሊ፣ ቁፅሪ 8። ቁፅሪ 8 please። እዚኣ ከመይ ትንበብ ኢለኩም ነይረ? Rise እያ ትንበብ ፖን ፋሚሊ። እዚኣ rise፣ እዚኣ rise እያ ትንበብ፣ እዚኣ raise። Right? Raise እያ ትንበብ ፖን ፋሚሊ። So rise እና raise ኣፈላላይ እንታይ እዩ? So rise ትብል ተለኹ እዚ መብዛሕትኡ ግዜ to lift, you know, to lift something by itself እዩ። ኣብዚ raise፣ rise ትብል ተለኹ ፖን ፋሚሊ ሓደ ነገር ብባዕሉ ትዓቢ ተሎ፣ ብባዕሉ ካብ ዝኾነ ነገር ትወፅእ ተሎ። ከዚ ንኣብነት ፀሓይ ባዕላ ትበርቕ ወዶ፣ ማንም ልሕግዛ የለ። So እዚኣ rise ኢና ንጥቀም ኣለና። The sun rises የለኹ። Alright? ሓደ ነገር ትወፅእ ተሎ፣ ትዓቢ ተሎ፣ ግን ብናባዕሉ ማለት እዩ፣ ብተፈጥሮኣዊ ነገር ትዓቢ ተሎ rise ይብሎ። Raise ግን፣ raise እዚ ለምዕባይ እዩ ዝኾኖ። እዚ ምዕባይ እዩ ግን support እኒኦ። To lift፣ ዝኾነ ነገር ልክዓቢ ወይ ዝኾነ ነገር ልክቕየር ትገብሮ ነገር ፃዕሪ ኣብዚ እኒኤካ እዩ። ከዚ ንኣብነት ሲ ኣፍሪካ ትዓቢ ላ ክብል ተኮይነ ሲ African raise up, raise up, right? Africa is raise up ትብል ተለኹ ኣፍሪካ እንታይ ትኾንላ? ትዓብላ። So ልዕብይዋ ሰባት እኒአው እዮም፣ ትዓብስ ልሕግዝዋ ሰባት እኒአው እዮም። እዚኣ rise ትብል ተለኹ ግን ፖን ፋሚሊ ተፈጥራዊ ነገር ልዓቢ ነገር ወይ ልወፅእ ነገር፣ ካብ ዝኾነ ነገር ምውፃእ ምዕባይ። The sun raise ኢና ንብል፣ the sun raises ኢና ንብል ወረ። The sun raises፣ እዛ ፀሓይ እንታይ ኮይና? በሪቓ ወፂኣ ልማላ። The sun raises ይብል ኣለኹ። Right, so please ኢለ ርኢ፣ please your hand if you know the answer። ከዚ ኣብዚ ሲ ኢድኻ መን ይለውፀሉ? ባዕልኻ ኢኻ ትውፅእ ኣለኻ ወደ። ባዕላ ብተፈጥሮ ልወፅእ ኢድኻ ባዕሉ ተላዒሉ ኢደ ይውፅእ፣ ንስኻ ልክወፅእ ኢኻ ትሕግዞ ኣለኻ። ኣብዚኣ ከዚ እንታይ ይጥቀም ኣለኹ? Raise እየ ዝጥቀም ኣለኹ እምበር rise እየ ይጥቀም ኣለኹ። So please raise your hand if you know the answer። ዝመልስ እንድሕር ትፈልጦ ኮንካ ሲ እንታይ ግበር? ኢድኻ ኣልዕል፣ ኢድኻ ኣውፅእ ልማላ ኣክል እዩ። Right? So please raise your hand if you know the answer. Please raise your hand if you know the answer ይብል ኣለኹ ማለት እዩ። መልሳ እዚኣ raise ትኾንላ። እዚኣ እንታይ ኢልኩም እኒኦ? Rise፣ rise ምውፃእ ምዕባይ። Right? መብዛሕትኡ ግዜ ተፈጥሮ ፀሓይ ትወፅእ ተላ the sun rises ይብል ኣለኹ ማለት እዩ። The sun rises እያ ይጥቀም ኣለኹ። Alright, so ቁፅሪ 9፣ number 9። She wants to do her homework now ድብል ወይስ make? ዝሓለፈ ለሰንና ብጣዕሚ ተፈታዊ ዝኾነ ለሰን ሰሪሕና ኢና ወደ ፖን ፋሚሊ። Do ና make ኣፈላላዮም ርኢና ኢና። So መብዛሕትኡ ግዜ do ትብል ተለና ብስራሕ ማለት እዩ፣ ክልቲኦም ምስራሕ እዮም። ግን do ትብል ተለና ኣክቲቪቲ እዮም፣ ምንም ዓይነት ፈጠራ ለየድልዮም ዓይነት ስራሕ ትኾን ተለዉ do ንጥቀም ኢለኩም እዩ። Make ትብል ተለና ግን ክሬቲቪቲ እዩ፣ ናይኻ ፈጠራ ናይኻ ስራሕ የድልዩ እዩ ወዶ። So she wants to ኢና ከዚ እንታይ ንጥቀም ኣለኹ? She wants to do her homework ይብለኹ። ምክንያቱም ሆምወርክ ኩሉ ሻዕ ግዜ፣ I mean do ትብል ተለና ኩሉ ግዜ ትሰርሖም ዓይነት ስራሕቲ ትኾን ተለዉ do ኢኻ ትጥቀም። Make ለለ ሓደሽቲ ፈጠራታት፣ ሓድሽ ነገራት ትሰርሕ ተለኻ make ትጥቀም ኣለኻ። So ሆምወርክ ማለት ዴይሊ ሩቲን እዩ፣ ዴይሊ ኣክሽን እዮም፣ ታስክስ እዮም። ኣብ መዓልታዊ ህይወትካ ትገብሮም ነገራት ትኾን ተለዉ፣ ትሰርሖም ስራሕቲ ትኾን ተለዉ do ኢኻ ትጥቀም። ሓድሽ ፈጠራ ለድልዮ ዓይነት ስራሕ ትኾን ተሎ make ትጥቀም ኣለኻ ማለት እዩ፣ ሓድሽ ነገር ትሰርሕ ተለኻ። She wants to do her homework እየ ኣለኹ እዚ ማለት እዩ መልሱ። So ፖን ፋሚሊ፣ do homework ኩሉ ግዜ ትገብሮ ስራሕ እዩ። So she wants to do her homework ይኾን መልሱ። Right? ብምቕፃል number 10፣ when are you coming here ድብል ወይስ when are you going here? ያ ብጣዕሚ ቀላል እያ ፖን ፋሚሊ። ኣብዚኣ ርእይዎ፣ coming ማለት ምምፃእ እዩ፣ ካብ ዝኾነ ቦታ ናብ ዝኾነ ቦታ ምምፃእ እዩ። Right? So going ትብል ተለኹ ለምኻድ እዩ ይኾነ ድዩ? ከዚ ኣብዚኣ እንታይ ናያትና here ልብል እኒኦ፣ ኣብዚ እኒኦ ኢኻ። ናብዚ ቦታ እዚ ካብ ልየ ለሎ ነገር ላኻል ክመፅእ እንታይ ዝኾን ኣሎ? Coming ኢና ንብላ። ላፍቲ ልየ ግን ክንብል ተኮይና ግን ላኻሊ ቦታ ልክኸድ ግን, you know, over there. So over there ትብል ተለኹ, so ኣብቲ እንታይ ኣለኹ? Going የለኹ። ላብ ልኻዩ ቦታ ክመፅእ ተሎ ሓደ ነገር ግን እንታይ ኣለኹ? Coming. So are you coming here ኢና ንብለና። Are you coming here ኢና ንብለና። ክትመፅእ ኣለኻ ዲኻ? Are you coming here? Alright, እዚኣ question mark እያ። Pon family, እዚኣ ሕቶ ምልክት እያ። So are you coming here? Are you coming here? ትመፅእ ኣለኻ ዲኻ? Are you coming here? ትመፅእ ኣለኻ ዲኻ? Are you going? እዚኣ እንታይ ክትኾን ነይርዋ? እዚኣ going ልክጥቀም። Are you going there? There ተትኾን ነይሩ፣ ላፍቲ ተትኾን ነይሩ going እየ ልጥቀም። ላውዚ ትኾን ተሎ ግን ላኻ ልመፅእ ኣሎ ነገር ትኾን ተሎ ግን coming ይኾን። So መልሳ እዚኣ እንታይ ትኾንላ? Coming. Pon family, so when are you coming here? መዓዝ ኢኻ ክትመፅእ? ምምፃእ እዩ ክልቲኡ። Coming ምምፃእ፣ going ምኻድ እዩ ዝኾን። So ላብ ለለኻዮ ቦታ ዝኾነ ነገር ትመፅእ ተሎ coming ኢኻ ትብል። ኣነ ውዚ እኒአኹ። So ዝኾነ ሰብ ላየ ትመፅእ ተሎ he's coming የልል። Right? ኣብዚ እኒኦ ላብ ካሊእ ነገር ትኸድ ተለኹ ግን going የልለኹ። ካብዚ ለለኹ ቦታ ተላዒለ ላብ ካሊእ move ትገብር ተለኹ going ንጥቀም ኣለና። So Pon family, ናዚአን ልቐርያና ሽዱሽተ እዚአን መሊስና እኒና። So did you watch that movie last night? ቁፅሪ 6 መልሳ። ቁፅሪ 7, can you lend me your pen for a minute ንብለና። So please, please raise your hand if you know the answer ይብል ኣለኹ። Number 9, she wants to do her homework now. Alright, number 10, when are you coming here? When are you coming here? That's a question. Pon family, እዚ lesson እዚ ተፈቲኹሞ ለዕርኽትኹም ትፈትዮም ሰባት ኣካፍሎም፣ share ግበርሎም፣ ክሪእዎ ግበሩ። ናይ እንግሊሽ ክእለቶም ክዓቢ ተደሊኹሞም፣ ንስኻትኩም ለ ናይ እንግሊሽ ዕቤትኩም ክዓቢ ካብ ዝለለዎ ብጣዕሚ ክቕየር ተደሊኹም፣ Pon School of Languages እዩ ትኽክለኛ ምርጫኹም። So subscribe ግበርዎ ኢኹም፣ share ግበርዎ፣ like ግበርዎ ኢኹም። Next video ብጣዕሚ ደስ ዝብል ቪድዮ ሒዘልኩም መፅየ። Thanks a lot. See you next time.